ናይ ኣብርሃም ደርፊ ብጣዕሚ እየ ዝፈትዎ። ንኣብርሃም ኣፈወርቂ ምኽንያት እውን እኒኦ ዝፈትኸሉ መንገዲ። ብዙሕ ስቕ ኢሉ ከምቲ ዘውጋዕኹኻ ብጣዕሚ ሓያል ስቕ ኢሉ ክንዲ ጎ ገርዓልታ ዝኾኑ ፀገማት ሓሊፍና እንዲና መፂና። ስቕ ኢሉ ይኾነ እቲ ሞያኻ ሰይ ክተቋርፆስ ምንባር ለ ክተቋርፆ ዝገብር ፀገማት ማለት እዩ። ሓሊፍና ኢና መፂና እና ካብቶም ተስፋ ዝሃቡና ደርፍታት ኣነ ኣብርሃም እዮም። ኣብርሃም ኣፈወርቅስ ምንባር ሓያል ምዃን ፀዋር፣ ምንባር መመሊስካ ምሙካር ዝብሉ ኣብ ውሽጥና ዘሎ ሓይሊ ክሕለፍ ዘፍንፅሕ ልብል ና ኣብርሃም ዓብዪ ስለ ምንባር ትርጉም ለረድእ ፖዚቲቭ ሓንቲ መሪር ንትብል እየ። ንኣብርሃም ኣፈወርቂ ተስፋ መቑረፂ ይኮን ሓቂ። እወ፣ ኣድናቂ እየ። ብዘበሃላ እዚስ ኣብርሃም መልክዑ ደስ ኢሉኒ ገለገለ ተይኮነስ ጥበቡሲ ንኣይስ ሳፖርት ገይሩኒ እዩ ማለት እየ። ንህይወተይሲ ፅቡቕ ደራፊ እዩ። ብሱር። ዘይትፍትነልና ሓንቲ መቸም ትቑዝም ገለ ትኸውን ኢኻ፣ ተስቆንቁን ገለ ትኸውን ኢኻ። ኣይ ደርፊ እኳ ደሪፈ ይፈልጥ እዩ፣ ግን በዓልቲ ገዛይ ቀደም እንታይ ደርፊ ጋቢፀያ ነይረ። ተስፋ ላቆረፀት ብዙ ንኣርት ስእሉ ትርጉም ዘይብሉ ኮይኑ ኣጆኺ ኢለ ደሪፈላ፣ ሱቕ ኢለ ጨኒቑኒ እኮ እዩ። ጨኒቑኒ፣ ተስፋ እንድያ ቆሪፃ ኮይነ። ብኣየ፣ ሕዚ ተስፋ ለሃበኒ ለኣየ ኢለ ኣብርሃም ጥራሕ እዩ ለካ። እምበይስ የብለይ። ኣጆኺ ብዘየገድ ብጣዕሚ ዝፈትዎ ጋይስ፣ ብጣዕሚ ዝፈትዎ ደርፊ። ብዘየገድስ። ሻቕሎትን ናፍቆትን እንተ ነውሐ ክንደይ ክምቅር እዩ። ጻማ ሓቦ እዋን ምስ በጽሐ። እረኣየኒ እወ ጽባሕ ምስ ሓለፈ ኩሉ። እረኣየኒ ክዝክሮ ከነዋግዕ። ከም ሸሾ። ኣይተናኽኸና ባ። ወይለ።